ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ? ኤርትራ ኣብ ውድድር ኦሎምፒክስ 2020 ኣብ ቶኪዮ ዝካየድ ክትሳተፍ ምዃና ተኸታቲልኩሞ ኣለኹም። ነዚ ብዝምልከት ኢና ንሎሚ ቃለ መሕትት ከነካይድ። ዕዱምና ኣቶ ልኡል ፍስሃየ፣ ፕሬዚደንት ሃገራዊ ኮሚቴ ኦሎምፒክስ ኤርትራ እዩ። ኣቶ ልኡል፣ ዕድመና ኣኽቢርካ ብምምጻእካ ኣዝየ ኣመስግነካ። እዚ ካብ 23 ሓምለ ክሳብ 8 ነሓሰ ዝካየድ ውድድር ብሓሙሽተ ደቂ ኣንስትዮን ሸሞንተ ደቂ ተባዕትዮን ክንሳተፈሉ ኢና። እንታይ እዩ ፍሉይነቱ ንኤርትራ ኣብዚ ውድድር እዚ፣ ብኸምዚ ዓይነት ብዝሒ ኣሎ ተሳታፍነት? ካብ ቅድሚ ሕጂ ዝካየድ ዝነበረ እንታይ እዩ ፍሉይነቱ? ብመጀመርያ ነዚ ቃለ መሕተት እዚ ንክገብር ዝገበርኩምለይ ዕድመ ብስመይን ብስም ኩሎም ነዚ ውድድር እዚ ንምድላው ግዜኦምን ጉልበቶምን ዝወፈዩ ከመስግነኩም ይደሊ። ኣብቲ ሕቶ ብቐጥታ ንምእታው፣ ኤርትራ ኣብዚ ናይ ቶኪዮ ኦሎምፒክስ 2020 ብሰለስተ ዓይነታት ስፖርት እያ ትሳተፍ ዘላ። ሓደ ኣትሌቲክስ እዩ፣ ካልኣይ ብሽግለታ እዩ፣ ሳልሳይ ከዓ ምሕንባስ እዩ። ከምቲ ዝጠቐስካዮ ኣብ ኣትሌቲክስ ሸሞንተ ዘይኮኑ ትሽዓተ ኣትሌታት ኢና ነሳትፍ ዘለና። ኣብ ብሽግለታ ሰለስተ ኣትሌታት ነሳትፍ ኣለና። ኣብ ምሕንባስ ድማ ብሓደ ኣትለት ንሳተፍ ኣለና። እዚ ውድድር እዚ ምስ ናይ ዝሓለፉ ውድድራት ከነዛምዶ እንከለና እንታይ ፍሉይነትን ብልጫት ኣለዎ ንዝብል ሕቶ፣ እቲ ናይ መጀመርታ ዓብዪ ዓወት ኣመዝጊብናዮ እንብሎ ተሳታፍነትና ኣብ ጉዳይ ናይ ደቂ ኣንስትዮ እዩ። ስጋብ ሕጂ ኣብ ክንገብሮ ዝጸናሕና ውድድራትና ደቂ ኣንስትዮ ዳርጋ ብትሕቲ 10 ካብ ሚእቲ፣ ሓደ ሓደ ግዜ ናብ 20 ገጹ ይገማገም ነይሩ፣ ግን ኣዝዩ ትሑት ዝኾነ ተሳታፊ ናይ ደቂ ኣንስትዮ እዩ ጸኒሑ። ኣብዚ ግዜ እዚ ግን ዳርጋ ልዕሊ 40 ሚእታዊት ናይቲ ዝኸይድ ዘሎ ልኡኽ ጉጅለ ናይ ኦሎምፒክስ ቲም ደቂ ኣንስትዮ ምዃነን እየን። ካልኣይ ኣብ ብሽግለታ ተመዝጊቡ ዘሎ ፍሉይነት እዩ። ስጋብ ሕጂ ኤርትራ ብብሽግለታ ብሓደ ኣትለት ጥራሕ ኢና ክንሳተፍ ጸኒሕና። ለብዘበን ግን ብሰለስተ ኣትለታት፣ ብክልተ ደቂ ተባዕትዮን ብሓንቲ ጓል ኣንስተይትን ኢና ንሳተፍ ዘለና። እሱ ጥራሕ ግን ኣይኮነን። ንባዕሉ ቅድሚ ሕጂ ኣብ ሓንቲ ዓይነት ውድድር ኢና ንሳተፍ ነርና ብሽግለታ። ለብዘበን ኣብ ክልተ ዓይነት ውድድራት ንሳተፍ ኣለና ብደቂ ተባዕትዮ። ሓደ ኣብቲ ናይ ጽርግያ ውድድር ወይ ከዓ ሮድ ሬስ ንብሎ ክኸውን ከሎ፣ ኣብቲ ካልእ ከዓ ኣብቲ ናይ መዕቀኒ ግዜ ዝበሃል ወይ ከዓ ታይም ትራያል ዝበሃል ውድድር ብክልተ፣ በቲ ካልእ መንገዲ ድማ ብጓል ኣንስተይቲ እውን ንሳተፍ ኣለና። ስለዚ እዚ እውን ንባዕሉ ካብ ተሳታፍነትና ብሓደ ኣትለት ነበረ። ምክንያቱ ሓደ ሰለስተ ኣትለት ክንብል ከለና፣ ኣብዚ ውድድር እዚ ብመሰረቱ ሃገራት ኣፍሪቃ ምናልባት ከማና ዝኣመሰላ ክልተ ሰለስተ ዘይኮነ ብዙሕ ተሳታፍነት የለን። ምክንያቱ ውሑድ ቁጽሪ ናይ ተዋደርቲ ናይ ብሽግለታ እዩ ዝሳተፍ ዘሎ። ኤርትራ ግን ብዝሓየለን ብዝበዝሐ ቁጽርን ትሳተፍ ምህላዋ እቲ ካልኣይ ብልጫና እዩ። እሱ ጥራሕ ግን ኣይኮነን። ንመጀመርታ ግዜ እውን ውድድር ናይ ብሽግለታ ደቂ ኣንስትዮ ነሳትፍ ኣለና። መጀመርታ ብኤርትራ ክንጅምር። ኣብ ኤርትራ ናይ መጀመርታ ኦሎምፒካዊት ጓል ኣንስተይቲ ነሳትፍ ምህላውና፣ ናይ ሳይክል ተወዳዳሪት ኦሎምፒካዊት ኣትለት ኣፍሪና ኣለና ማለት እዩ። ስለዚ እዚ ዓብዪ ክብሪ፣ ዓብዪ ዓወት እዩ ንኤርትራ። ዓብዪ ክብሪ፣ ዓብዪ ስም ከኣ እዩ ንሞሳና ደበሳይ። በዚ ኣጋጣሚ እዚ ከኣ እንቋዕ ሓጎሰኪ ዮሃና፣ እተን ካልኦት ከኣ ከማኺ መስለን ክብል ይደሊ። ሳልሳይ ብልጫ ናይዚ ለብዘበን ተገይሩ ተመዝጊቡ ዘሎ ዓወት፣ ስጋብ ሕጂ ከኣ ብክልተ ዓይነታት ስፖርት ኢና ክንሳተፍ ጸኒሕና፣ ብብሽግለታን ብኣትሌቲክስን ወላ ብቁጽሪ ይኹን። ሕጂ ግን ብሳልሳይ ዓይነት ስፖርት ወሲኽና ኣለና። ሳልሳይ ዓይነት ስፖርት ወሲኽናዮ ዘለና ከኣ እንታይ እዩ? ምሕንባስ እዩ። ስለዚ ምሕንባስ ኣቐዲምና ክንገብሮ ዝግባኣና ዝነበረ እዩ ነይሩ። ምስ ኩሉ ኩነታትና ግን ኣይሰጎምናን ጸኒሕና። ኣብዚ ውድድር ዝሳተፍ ዘሎ ግን ካብ ውሽጢ ኤርትራ ዝፈረየ ዘይኮነ፣ ኣብ ደገ ብዘሎ ኤርትራዊ እዩ ዝብል ዘሎ። ካልእ ኣብዚ ፍሉይነት እንታይ ኢና ክንገብር? ብፍላይ ኣብ ናይ ሳመር ኦሎምፒክስ፣ ብመሰረት ቅዋም ስፖርት ሃገረ ኤርትራ፣ ኣብ ደገ ዘሎ ጸጋታትና መዝሚዝና ንረብሓ ናይ ሃገርን ስም ጽባቐን ናይ ኤርትራ ክንጥቀመሉ እውን ሓደ ካብቲ እቲ መንግስቲ ኣብ ቅዋም ኣስፊርዎ ዘሎ እዩ። እዚ እውን ንእግረ መንገድና ካብ ኣብ ደገ ዘሎ ናይ ስፖርት ጸጋታትና እውን ንመጀመርታ ግዜ ነሳትፍ ምህላውና፣ ብጀካ ኣብቲ ናይ ዊንተር ኦሎምፒክስ እውን እቲ ካልእ ብልጫታት እዩ። ልኡል፣ የቐንየልና። ሞሳና ደበሳይ ኣብ ታሪኽ ኦሎምፒክስ እታ ናይ መጀመርታ ጸላም ተወዳዳሪት ብብሽክለታ ማለት ምዃኑ ሓበሬታ ኣሎ። እዚ ክሳብ ክንደይ እዩ ኣገዳስነቱ ንኤርትራ? ኩሉ ግዜ ኣብ ከምዚ ዓይነት ዓበይቲ ናይ ስፖርት ውድድራት ክትብል ከለኻ እቲ ቀዳማይ ዕላማ ብፍላይ ኦሎምፒክ ክንብል ከለና ስም ናይ ሃገርካ ምንፅብራቕ እዩ። ስለዚ ፍሉይ ክኸውን ኢኻ ትቐርብ ዘለኻ ኣብዚ ጉዳይ እዚ። ስለምንታይ መዳልያ ናይ ኦሎምፒክ ኣብ ዝኾነ ይኹን ካልእ ዓበይቲ ሽልማታት ዘለዎ ዝኸበረ ዝኸውን እቲ ዝህበካ ፍሉይነት ንሃገርን ነቲ ውልቀ ኣትለትን እዩ። ስለዚ በዚ መሰረት ሞሰና ደበሳይ ኤርትራ ከዓ ብሓፈሽኡ ናይ መጀመርታ ጸላም ኣፍሪቃዊት ኣብ ኦሎምፒክ ክትሳተፍ ምኽኣላ ስም ናይ ኤርትራ ብኡ መጠን ይደምቕ ምህላው ዓቢ ክብርን ሓበን ነቲ ህዝብን ነቲ ሃገርን ምስ ምዃኑ ኣዝዩ ፍሉይን ኣገዳስን ይገብሮ ናይ ሞሰና ደበሳይ። ፕሬዚደንት ናይ እንቋዕ ሓጎሰኩምን ናይ መፋነውን ናይ መተባብዕን ኣኼባ ገይሩልኩም ነይሩ። ኣብኡ ከም ዝተገልጸ ድማ እቲ ዝግበር ኣህጉራዊ ውድድራት ብዝሰፍሐ ክዓቢ ምዃኑ ገሊጹልኩም ነይሩ። ኦሎምፒክ ንሓንቲ ሃገር ንኤርትራ ንኣብነት እንታይ እዩ ዝጠቕማ? ተናኺፍካዮ ጸኒሕካ ሕጂ ብደረጃ ሃገር እንታይ ይጠቕመና ኣብ ኦሎምፒክ ምስታፍ? ነቶም ኣትለታት ነቶም ኣብኡ ዝሳተፉ እውን እንታይ እዩ ረብሕኡ? እንታይ እቲ ፍሉይነቱ? ሓደ ብኩሉ መለክዒታት ክንርኢ ከለና ኦሎምፒክ እቲ ናይ ኩሉ እኩብ ድምር ዓይነታት ስፖርት እዩ። ንኣብነት ኣብ ካልእ ዓውድታት ተዳሚፅና ስፖርት ኩዕሶ እግሪ ኣሎ። ኩዕሶ እግሪ ከም ሓደ ንጉስ ናይ ስፖርት እዩ ዝፍለጥ። ኣትሌቲክስ ናይ ገዛእ ርእሱ ብልጫ ኣለዎ። ብሽክለታ ናይ ገዛእ ርእሱ ብልጫታት ኣሎ፣ ፍሉይነት ኣለዎ። ኦሎምፒክ ግን እኩብ ድምር ናይ ኩሉ ምስ ምዃኑ እቲ ዝለዓለ ናይ ሓደ ሃገራዊ ክብሪ መግለጽን ሓይልን እዩ። ብዘይካ እቲ ስፖርት ጥዑያት ዜጋታት ኣብ ምፍራይ፣ ሓድነትን ስኒትን ዜጋታት ኣብ ምኹስኳስ፣ ቁጠባዊ ረብሓታት ምህላው ምዃኑ። ስለዚ እዚ ስለ ዝኾነ ኤርትራ ኣብ ከምዚ ዓይነት ስፖርት ክትሳተፍ ጥራሕ ኣይኮነትን። ኣብዚ ግዜ እዚ ኩላና ክንፈልጦ ዘለና ኣብ ገለገለ ባህላታት ናይ በዓል ስፖርት ኣሎ። ኣብ ኦሎምፒክ ሲ እቲ ኣገዳሲ እቲ መዳልያ ጥራሕ እውን ኣይኮነን። መዳልያ ኣዝዩ ኣገዳሲ እዩ። ኣዚኻ ከም ደምቕ ንምስሊ ናይ ሓደ ሃገር ኣዝዩ ኣገዳሲ እዩ። ኣብ ኦሎምፒክ ክትሳተፍ ጥራሕ ምኽኣልካ ግን እቲ ዝዓበየ ክብርን ምዃኑ ከዓ ንእግረ መንገድና ክንብሎ ኣለና። ንውልቀ ተወዳደርቲ ኸ እንታይ እዩ? ንውልቀ ተወዳደርቲ ከዓ ብኡ መጠን እቲ ኣትለት ስሙ፣ ሓይሉ፣ ብቕዓቱ፣ ተፈላጥነቱ ዝያዳ ይዓቢ። ምስ ከምኡ ኩነታት ተኣሳሲሩ ዝመፀ ከዓ ስጋብ ኣብቲ ቁጠባዊ ረብሓታት ከይተረፈ እውን ሓደ ኦሎምፒካዊ ኣትለት ዓብዪ መጀመርታ ደረጃ ቀዳማይ ደረጃ እኳ ዘይስራዕ እንተኾነ ስፖርት እውን ሕጂ ኣብዚ ግዜ እዚ ሓደ ቀንዲ ምንጪ እቶት ናይ ውልቀ ስፖርተኛታትን ሃገርን እዩ ኮይኑ ዘሎ። ስለዚ ሓደ ኦሎምፒካዊ ኣትለት እዚ ክትከውን እንተኾንካ ከዓ እንታይ ክህልወካ ኣለዎ? ስም ክህልወካ ኣለዎ። ስለዚ ኦሎምፒካዊ ኣትለት ጥራሕ ምዃንካ ኣብቲ ናይ ሚዛን ናይ ዓለም ከም ሰብ ዝሰርዓካ ኣሎ። እቲ ከም ዝበልክዎ ከዓ ሓደ ኣትለት እቲ ከምቲ ዝበልኩ ማዕረ ክብሪ ናይቲ ሃገር ዘለዎ ብኡ መጠን እቲ ናቱ ኢሜጅን ናቱ ክብርን ስለ ዝዓቢ ዕዳግኡ እውን ብኡ መጠን ናይ ምዕባይ ተኽእሎ እውን ስለ ዘለዎ ንውልቀ ሰብ ከይተረፈ እውን ኣዝዩ ኣገዳሲ እዩ። ኣብዚ ዝገበርናዮ ውድድር ኣብ ማራቶን ንኣብነት እቶም ሚኒማ ዘምፁ ወይ እቲ ንመእተዊ ክኸውን ዝኽእል ግዜ ዝሃረሙ ብዙሓት እዮም። ካብኦም ከዓ መሪፅኩም ኢኹም ወሲድኩም ዘለኹም። ከመይ ነይሩ እቲ ኣመራርፃ? ስለምንታይ ኸ ብዙሓት ክፈርዩ ክኢሎም? ምስ ናይ ቅድሚ ሕጂ እናተኣሳሰርካ ክትምልሰልና። መጀመርታ ደረጃ ሓደ ካብቲ ዓበይቲ ናይ ኤርትራ ዓወታት ኣብዚ ናይ ነዊሕ ርሕቀት ውድድር ነመዝግቦ ዘለና ዓወታት እዩ። ብኡ መሰረት ኤርትራ ካብ 5000 ጀሚርካ 10,000 ስጋብ ማራቶን ዘሎ ዓይነታት ውድድራት ካብተን ተሳተፍቲ ጥራሕ ዘይኮነስ ኣዝየን ተወዳደርቲ ዝበሃላ ሃገራትን ጽቡቕ ስም ዘለዋን እያ። ምናልባት ኣብ ዝተፈላለየ ኣጋጣሚታት ክግለጽ ከም ዝጸንሐ ኣብ ፍርቂ ማራቶን ዘለዋ ክብሪ ናይ ኤርትራ ዝኾነት ትኹን ኣብ ዓለም ዝኾነት ትኹን ሃገር ኣይመዝገበቶን። ዘርእሰናይ መጀመርታ ደረጃ ኣብ ዓለም ካብቲ ፍሉይ ዝገብሮ ኣብ ፍርቂ ማራቶን ዝኾነ ይኹን ሰብ ዘይመዝገቦ ስጋብ ሕጂ ብድሕሪ ሕጂ እውን ክምዝገብ ዘይትጽበዮ ዓወት እዩ መዝጊቡ ዘሎ። መጀመርታ ደረጃ ሪከርድ ሆልደር እዩ። ማለት ክብረ ወሰን ናይ ዓለም ሰይሩ ስጋብ ሕጂ ዝጸንሐ እዩ። ዘርእሰናይ ታደሰ ኣብ ፍርቂ ማራቶን ብተኸታታሊ ዝኾነ ይኹን ሰብ ስጋብ ሕጂ ዘይመዝገቦ ንኣርባዕተ ግዜ ሻምፒዮን ብዘይ ምቁራፅ ዝኾነሉ ዓውዲ እዩ። ስለዚ ምስ ከምዚ ዓይነት ኩነታት ክንሪኦ እንከለና ኣብቲ ናይ ነዊሕ ርሕቀት ኤርትራን ምሳና ኣብ ከባቢና ዘለዋ ሃገራትን ዘለወን ስም ኣዝዩ ድሙቕ እዩ። ስለምንታይ ንዝብል ሕቶ ብዙሕ መግለፂታት ይወሃቦ እዩ። ናይ ክሊማ ኣብ ግምት ኣቱ ዝብል ሕቶታት ኣሎ። ናይ ልዕለት ዝብል ኣሎ። ንኣብነት ኣብቲ ናይ ልዕለት እንተ መፂና፣ ንኣብነት እዘን ኣብ ነዊሕ ርሕቀት፣ ንኣብነት ማራቶን፣ ፍርቂ ማራቶን ሲ ውድድር ናይ ምብራቕ ሃገራት ኣፍሪቃ እዩ። ኬንያ፣ ኢትዮጵያ፣ ኤርትራ፣ ኡጋንዳ እውን ሓደ ሓደ ግዜ ትኽተለን እያ። ኢንፋክት ብደረጃ ኣብ ለንደን ዝተኻየደ እውን ናይ ማራቶን ሻምፒዮን ዩጋንዳ እያ ኮይና። ስለዚ ስለምንታይ ንዝብል ሕቶ ብዙሕ ነገራት ኣሎ፣ ግን ሓደ ሓቂ ግን ኣሎ። ኣብቲ ልዑል ብራኸ ምስ ምህላውና፣ ኣብ ልዑል ብራኸ ከዓ ውሑድ ኦክስጅን ኣሎ ዝብል መባእታዊ ዝኾነ እዚ ኣብቲ ናይ ኣትሌቲክስ ዝቐርብ መፅናዕታዊ ፅሑፋት እዩ። ስለዚ ኣብዚ ኣብ ትገብሮ ልምምዳት ብውሑድ ኦክስጅን ክትለማመድ ፀኒሕካ ኣብ ታሕቲ ቦታ ክትከይድ ከለካ ብዙሕ ኦክስጅን ኣብ ዝረኸብካሉ ግዜ እቲ ሓይልኻ ዝያዳ ይኸይድ እዩ ዝብል ርእይቶታት እዩ ዘሎ። እዚ ምናልባት ንገለገለ መባእታዊ ዝኾነ ክሳይ ግን ነዊሕ መፅናዕቲ ክንገብረሉ ዘለና፣ ዋላ ንኣብነት ኣብ ኤርትራ እውን ሲ ካብቲ ክንገብሮ ዘለና መፅናዕትታት ኣነ ኮይኑ ይስምዓኒ። እንተ ደኣ ርኢናስ ኣብ ገለ ውሱናት ቦታታት ብዘለዉ ኣትለታት እዮም ዝወፁ ዘለዉ። ስለምንታይ እዩ? ኣመጋግባ ድዩ? መነባብሮ ድዩ? እዚ ንብሎ ዘለና ናይ ክሊማ ድዩ? ገለ ነዊሕ መፅናዕቲ የድልየና ይኸውን። ብሓፈሽኡ ግን እዚ ከምዚ ዓይነት ፅልዋታት ኣሎ። ግን ከዓ ሓደ ክንሰግሮ ዘይግባኣና ሓቂ ግን ኣሎ። ብፍላይ ኣብ በዓል ናይ ኣትሌቲክስ እቲ ቀንዲ ወሳኒ ዲስፕሊን፣ እቲ ቀንዲ ወሳኒ ግቡእ ዝኾነ ስልጠና፣ እቲ ቀንዲ ወሳኒ እቲ ኒሕን ሓቦን ናይ ኣትሌታት ምዃኑ፣ እንተ ደኣ እዚኤን ዓጢቕካ ክብጻሕ ዘይክእል ነገራት ዋላ ሓንቲ የለን። ኣብዚ ግዜ እዚ ኣብ ማራቶን 15 ዝኾኑ ኣትሌታት ነቲ ኣብ ማራቶን ኣብ ኦሎምፒክ ከእትዎም ዝኽእል መስፈሪ ኣምፂእና ኣለና። ከምዚ ዓይነት ዘለወን ሃገራት ዘለዋን ኣይንብልን ኢና። በዓል ኢትዮጵያ ከምኡ ዝበዝሕ ክህሉ ከለኹ፣ በዓል ኬንያ ከምኡ ዝበዝሕ ክኾና፣ ግን ሓደ ኣትለት ዘይረኽባ ኣትለታት ከዓ ኣዝዮም ብዙሓት እዮም። ዋላ ብቢልዮንስ ዘለወን ሃገራት። ስለዚ እዚ ንባዕሉ ሓደ ካብቲ ዓብዪ ክብሪ ዝህበና ነገር እዩ። ኤርትራ ሕጂ ካብዞም 15፣ ንሕና ሽግርና ሕጂ ኣብ ማራቶን ብኸመይ ገባብ ነምፅእ ዘይነምፅእን ኣይኮነ ሽግርና። ካብቶም መዐቀኒ ወይ ከዓ መስፈሪ ሚኒማ ኣምፂኦም ዘለዉ ኣትለታት መን እዩ እቲ ዝበለፀ ኣትለታት? ምክንያቱ ኣብ ነፍሲ ወከፍ ሓደ ዲስፕሊን፣ ሓደ ዓይነት ውድድር፣ ሓንቲ ሃገር ሰለስተ ሰብ ጥራሕ ናይ ምስታፍ ዕድል እዩ ዘለዋ። ንሕና ሽግርና ሕጂ ከምዚ በዓል ብራዚል ኣብ ኩዕሶ እግርስ ነናይ እዮም ዝመፁ ዝበሃሉ፣ ንሕና ኣብ በዓል ፍርቂ ማራቶን፣ ኣብ በዓል ማራቶን ካብዞም ዘለውና ኣዝዮም ብርክት ዝበሉ ኣትለታት መን እዮም እቶም ዝበለፁ ንዝብል ሕቶ እዩ። ነዚ ከዓ ቴክኒካሊ መዐቀኒታትን መለክዕን ኣለዎ። መጀመርያ እቲ ሃገራዊ ፌደሬሽን ቴክኒካሊ እዩ ዝመርፆም፣ ድሓር ከዓ ኣብ ሃገራዊ ኦሎምፒክ ኮሚቴ ከዓ እቲ ናይ መጠረሻ ውሳኔ፣ ኣብ መጠረሽኡ ከዓ እቲ ኮሚሽን ስፖርት ከዓ ከም ናይ ዝለዓለ ኣወሃዲ ኣካል ከዓ ነቲ ተገይሩ ዘሎ ሕርያ ብቁኑዕ ብግቡእ እቲ ዝግብኦ ሰብ ከይዱ ዘሎ ኣይከደን ከዓ ኩላትና ናይ ምክትታል ኣለና። ስለዚ ኩላትና ተሓባቢርና ኢና ንሰርሖ። ብሓፈሽኡ ግን እቲ ቴክኒካል እዚ ግን ምናልባት ግዜ ከይነውሓና ነቲ ሰብ ከይነሀውትቶ ኣብዚ ክሕፅራ። ፅቡቅ። ኣብ ትራክ ከምቲ ነቲ ዘሎ ኮታ እውን ክንመልኦ ኣይከኣልናን። እቲ ብዝሒ ብኣንፃር ናይ ማራቶን ማለት እዩ። እንታይ ፀገም? ኣብ ትራክ ከምቲ ትብሎ ዘለኻ፣ ብመንፅር ናይ ኣብ ማራቶን ዘመዝገብናዮ ዓወት ኣየመዝገብናን። ንኣብነት እንተ ደኣ ወሲድና ኣብ 10,000 ሰለስተ ሰብ ከነሳትፍ ግባኣና ነይሩ። ሓደ ብኣሮን ክፍለ ጥራሕ ኢና ነሳትፍ ዘለና ኣብዚ ዓመት እዚ። ብደቂ ኣንስትዮ ከዓ ንመጀመርታ ግዜና፣ ምናልባት መጀመርታ ነቢያት ተሳቲፋ ነይራ ኣብ ሲድኒ ኦሎምፒክስ ብ10,000፣ ሕጂ ከዓ ዶልሲ ተስፉ ከዓ ትሳተፍ ኣላ። ኣብ 5,000 ዘሴም ኣብ ደቂ ተባዕትዮ ዋላ ሓደ የብልና፣ ኣብ ደቂ ኣንስትዮ ግን ብኣንፃሩ መፂና ኣለና። ስለዚ ካብ 100 ሜትሮ ጀሚርካ ስጋብ 10,000 ዘሎ ሜትሮ ብዙሓት ኣትለታት ከነስፍር ንኽእል ነርና ኢና። እቲ ተኽእሎና ሕጂ ኣብ ማራቶን ብቐዳማይ ደረጃ ይስራዕ፣ ድሕሪኡ ፍርቂ ማራቶን፣ ኣዚና ተወዳደርቲ ካብ ማራቶን ንላዕሊ ኢና። ድሕሪኡ ዝመፅእ ናይ ክሮስ ካንትሪ ወይ ከዓ እዚ ናይ ሃገር ኣቋራጭ ዝበሃል ምስ መሰናኽሉ ኣብ ጭቃ ኣብ ገለ ንገብሮ እውን ኣብዚ እውን ኣለና ኢና። ኣዝዩ ፅቡቕ ስም እዩ ዘለና። ኣብ 10,000 እውን ስጋብ ሕጂ ተወዳደርቲ ኢና። ንኣብነት ኣብ ሪዮ ዝገበርናዮ ሰለስተ ኣትለታት ጥራሕ ዘይኮኑ ስጋብ ካብ ሰለስተ ንላዕሊ ነይሮምና እዮም። ብላይና ኢና። ኣብ 5,000 እውን ደስ ነይሩ። ስለዚ ለብዘበን ግን ስለምንታይ ኣይመላእናዮን ንዝብል ሕቶ፣ እዚ ተመዝጊቡ ዘሎ ዓወት ንባዕሉ ብብርቱዕ ፃዕሪ ዝመፀ ዛ እምበር እቲ ዝነበረ ሓፈሻዊ ሃዋሁ ናይ ዝሓለፈ ዓመት ኣይሓገዘናን። ምክንያቱ ኣብ ኦሎምፒክ ንክትሳተፍ ኣዝዩ ብዙሕ ዋጋ እዩ ዝሓተካ። ኣብዚ ዓድኻ ተዋደር ኣቢልካ ቀዳማይ፣ ካልኣይ፣ ሳልሳይ ስለ ዝውፃእካ ጥራሕ ትኸይድ ነገር ኣይኮነን። ብደረጃ ዓለም ተወዳዲርካ እቲ ኣህጉራዊ ውድብ ናይ ነፍሲ ወከፍ ዓይነት ስፖርት ብሱፐርቫይዝ ኣብ ዝገበሮ ወይ ከዓ ምስክርነት ኣብ ዝህቦ ውድድር ተሳቲፍካ ንናይ ዓለም ኣትለታት ስዒርካ ኢኻ ኣብኡ ትሳተፍ። ስለዚ ከያ እቲ ዓንተወይ ዝበልክዋ ኣብ ኦሎምፒክስ መዳልያ ምምፃእ ዘይኮነ እቲ ቀዳማይ ምስታፍ እውን ማዕሪኡ ኣገዳሲ እዩ ዝብል እቲ ኣሳምሽን ኣሎ። ስለዚ ኣብ ዝሓለፈ ዓመት ግን ብዙሓት ዓበይቲ ኣትለታት ሕጂ ክሳተፉ ዝግብኦም ነበረ። በዓል ተኽለማርያም መድህን ኣለውና፣ በዓል ንጉሰ ምነሶም ኣለውና፣ በዓል እስቅኤል ኣለውና፣ በዓል ኣብራር ዑስማን ኣብ ናይ ዩዝ ኦሎምፒክ ጌምስ ኣብ በዓል ሲንጋፖር ወርቂ ዘምፅኡልና ኣትለታት ናይ ምምፃእ ዓብዪ ተኽእሎታት ነይርዎም እዩ። ብሰንኪ ናይ ኮቪድ ግን ኣብዚ ዓመት እዚ ንሕና እቲ ናይ ምጋሽ ዕድል እውን ስለ ዘይረኸብና ብዙሕ ግዜ ክትገይሽ ክትክእል ኣለካ። ሓንቲ ውድድር ትኸይድ፣ ቁሩብ ተምፅእ፣ ድሓር ከዓ ተብል። እዚ ሓደ ኣሎ። ካልኣይ ለብዘበን ብደረጃ ዓለም ክንደይ ዝኾኑ ኣትለታት ክሳተፉ እዮም? ኣብ በዓል 10,000 ንዝብል ሕቶ ክንሪኦ ኢና ኣብቲ ውድድር ምስ ከድና። ሕጂ እውን ኣብዚ ክንሪኦ ምኽኣልና ነርና፣ ብዳታ ኣይቀረብናዮን። እቲ ናይ መምዘበነ እውን ብተዛማዲ ቁሩብ ሕይሎም እዮም። ንኣብነት ኣብ ሪዮ ዝነበረ ን10,000 ሚኒማ ንምስታፍ ን10,000 28:00 ዝነበረ ለብዘበን 27:30 ደቂቕ ገይሮም ኣለዉ። ስለዚ ኣብ ናይ 10,000 ስጋብ 30 ዝኸውን ሰከንድ ከተጉድሎ ወይ ከዓ ዝያዳ ከቢድ ክትገብሮ ቀሊል ነገራት ኣይኮነን። ካልእ እውን ውሽጥና እውን ክንፍትሸሉ ዝግባኣና ገለገለ ድኽመታት ኣለና። ኩሉ ግዜ እቲ ናትና ኣሳምሽን እዚ ናይ ክንሰርሓሉ ዝግባኣና ኩሉ ግዜ እንገብሮ ስልጠናታት ኣብ መፅናዕቲ ተመርኮሰ ክኽእል ኣለዎ። ኤርትራ ምስ ኩሉ ኣቃምታናን ዝንገብሮ ፅባሕና ዓወታት ኣብ ግምት ኣእቲና ቀልጢፍካ ካብ ናይ ትራክ ናብ ናይ ማራቶን ናይ ምኻድ ባህሊ ወይ ከዓ ኣተሓሳስባት ኣሎ። እዚ ኣነ ብውልቀይ ከም ልኡል ኣብቲ ኣትሌቲክስ እውን ብዙሕ ከም ሰርሓ ክነእርሞ ዘለና ጉዳይ እዩ። ምክንያቱ እንታይ ዝብል ሓደ ኣትሌት ናይ ብሓቂ ዕዉት ዝኾነ ኣትሌት ክኸውን ተደኣልዎ ኮይኑ መጀመርታ ደንግኡ፣ ቁመንኡ፣ ሕቑኡ ኣብ ትራክ ክድግደግ ኣለዎ እዩ ዝብል። ዋላ ሓንቲ መዓልቲ ተምፃእኻ እንተ ደኣ ኣብ ትራክ ብግቡእ ዘይሰሪሕኻ ሓንቲ መዓልቲ ከይዳ ከምዛ ቅልቅል ኢላ ትጠፍእ ፊዮሪ ኢኻ ትኸውን። ስለዚ ኣብዚ እውን ኣብ ትራክ ክንደይ ዓመት ክንፀንሕ ክንክእል ኣለና፣ ኣብ ትራክ እንታይ ዓይነት ዓወታት ከነመዝግብ ክንክእል ኣለና ንዝብል ሕቶ ብዙሕ ክንሰርሓሉ ዝግባኣና ጉዳይ ኣብዚ እውን ቁሩብ ኣነ ብዓይኒ ነቐፌታ ዝሪኦ ኣብቲ ኣሰራርሓና ኣሎ ኮይኑ ይስምዓኒ። ምክንያቱ ኣብቲ ኣተሓሳስባ ናይ ኣትለታትና እውን ኣሎ። ብሓፈሽኡ ግን እቲ ኩነታት ናይ ለብዘበን ከምኡ ክንገብር ዕድል ዝህብ ኣይነበረን። እዚ ተመዝጊቡ ዘሎ እውን ሲ ዳርጋ ብብዙሕ ፃዕሪ እዩ መፂኡ እምበር ክመፅእ ይኽእል እዩ ዝብል እምነት ኣይነበረን። ሕጂ ክሪኦ ከለኹ ምስ ዝነበሩ ብድሆታት ዓቢ ዓወት ኮይኑ ይስምዓኒ። ከምቲ ዝገለፅካዮ እቲ ውድድራት ኣብ ደገ ከድካ ሚኒማ ንኸተምፅእ ብዙሕ ፃዕሪ ክትገብር ኣለካ። ኣብዚ ውድድር እዚ ንክትሳተፍ ውድድራት ከተብዝሕ ኣለካ። ቅድሚ ሕጂ ተገይሩ ዘይፈልጥ ኣብዚ እዋን እዚ እቲ ኮሚቴ ኦሎምፒክስ ኤርትራ ንተወዳደርቲ ከምዚ ዓይነት ዕድላት ንክረኽቡ ዝገበረሎም ፃዕሪ ኣሎ። እንታይ እዩ ዝመስል ነይሩ? እንታይ ኢኹም ጌርኩም? ሕጂ መጀመርታ ደረጃ ፅቡቅ የቐንየለይ ኮሚቴ ኦሎምፒክስ ኤርትራ ኢልካ ኣለኻ። ምክንያቱ ንኩሉ እቲ ኣብ ስፖርት ዝነጥፍ ዘሎ ኣካል ስለ ንውክል ከምኡ እንተበልካ እውን ኣይተጋገኻን። ግን ኩሉ ግዜ ዓወት ውፅኢት ናይ ብዙሓት ኣካላት እዩ። እዚ ትብሎ ዘለኻ ናይ ብሓቂ ተገይሩ እዩ። ግን እዚ ክንገብር ከለና እቲ ዋናታቱ ሃገራዊ ኦሎምፒክ ኮሚቴ ስለ ዝኾንና እምበር ኣብኡ ሜን ኣክተራት ሃገራዊ ፌደሬሽን ኣትሌቲክስ ኤርትራ ኣለዉ፣ ሃገራዊ ፌደሬሽን ብሽክለታ ኣለዉ፣ ኮሚቴ ስፖርት ኣለዉ። ስለዚ ኩላትና ብሓባር ዝሰራሕናዮ እዩ። ግን ከዓ ሰሪሕና ኢና፣ ኩላትና ብሓባር ተዋሃሂድና ሰሪሕና ኢና። እንታይ ኢና ሰሪሕና? ቅድሚ ሕጂ ሚኒማ ብኸመይ እዩ ዝመፅእ ነይሩ? ሚኒማ ኣብ ኦሎምፒክ ክንሳተፍ ንበሎ፣ ኣብ ወርልድ ሻምፒዮን ክንሳተፍ ንበሎ፣ ብክልተ ኣገባባት እዩ ዝመፅእ ነይሩ። ሓደ በቲ ዝካየድ ዝነበረ ወርልድ ሻምፒዮን፣ ንኣብነት ናይ ኣትሌቲክስ ወርልድ ሻምፒዮን ተደኣልዩ ኮይኑ ወርልድ ሻምፒዮን ወይ ከዓ ሬጂናል ሻምፒዮንሺፕ ንባዕለን ንሚኒማ መሕለፊ፣ ምክንያቱ ብኣህጉራዊ ደረጃ ተፈላጥነት ዘለዎ ስለ ዝኾኑ ፕሮፌሽናል ዝኾኑ ደያኑ ኣለውዎ። ስለዚ ሰርቲፋይድ ዝኾነ ውድድር ስለ ዝኾነ ኣብኡ ተመዝግቦ ብሰዓትን ብራንክን ኢንፋክት ኣለዎ እሱ። ካልኣይን እቲ ቀንዲ ክነምፅኣሉ ዝፀናሕና ኣብ ሚኒማ ግን ናይ ብሓቂ ብውልቀ ተበግሶ ናይ ኣትለታት እዩ። ኣትለታት ኣብ ዝተፈላለየ መንገዲ ገሊኦም ስጋብ ብዕራይ ናይ ስድራ ቤቶም ሸይጦም ዝኸዱ ነይሮም እዮም። ገሊኦም ተለቂሖም ከይዶም ተተዓወቱ ፅቡቅ ተተዓወቱ ብዕዳ ተዓድዮም መፂኦም ኣብ ነዊሕ ግዜ ክነምፅኦ ኢና ተባሂሎም ብውልቆም ከይዶም ዘምፅእዎ ዝነበሩ እዩ ነይሩ። ለብዘበን ግን ሃገራዊ ኦሎምፒክ ኮሚቴ ኤርትራ ምስ ሃገራዊ ፌደሬሽን ኣትሌቲክስ ኤርትራ ብፍላይ ኣብቲ ናይ ኣትሌቲክስ ተዛረበ ኣለኹ ኣብ በዓል ብሽክለታ እውን ወፍሪ ተገብረን ኣይብለካነ ተገይሩ እዩ። ምክንያቱ ኣብ ሃገራዊ ውድድር ክኸዱ ከለዉ ንሕና እጃም ስለ ዘለና ኣብኡ ንምትብባዕ ፋይናንሳዊ ንበሎ ሞራላዊ በሎ ሓገዛት ብመጠኑ ክንገብር ፀኒሕና ኢና። ዝጋን እኳ ይኹን ዳ እምበር ስለዚ ምስ ኮሚሽን ባህሊ ስፖርትን ኤርትራን ምስ ሃገራዊ ፌደሬሽን ኣትሌቲክስ ኤርትራ ብምርድዳእ ሓደ ንዝበዝሐ ግዜና ዓፂና እዮም ለብዘበን ኣብ ኦሎምፒክ ከምፅኡ ይኽእሉ እዮም ዝበልናዮም ኣትለታት መጀመርታ ካብ ወርሒ 12 ጀሚርና 6 ወርሒ ክዳለዉ ከም ዘለዉ ግን እንዳተዳለና ከለና ከዓ ቀዳማይ ሎክዳውን መፂኡስ ልክዕ ክጥርነፉ እንዳበልናዮም ከለና ካልኣይ እዚ ናይ ምርጋጥ ኢና ንብሎ ብትግርኛ እቲ ሎክዳውን ስለ ዝመፀ ከምቲ ዘለና ይኸደልና ኣይከኣለን። ካብ ወርሒ 4 መጀመርታ ጀሚርና ግን ኣብ ወርሒ 4፣ 5፣ 6 ግቡእ ዝኾነ ስልጠናን ግቡእ ዝኾነ ናይ ኣመጋግባ ዕድልን ቀሊል ኣይኮነን። ስጋብ 35 ኣትለታት ተጠርኒፎም ልምምድ ክገብሩ ከም ዘለዎ ኢና ጌርና። ስለዚ ካብዚ ምብጋስ እዚ ጥራሕ ግን ኣይተገብረን። ቅድሚ ሕጂ ዘይነበረ እንታይ ኢና ጌርና? እዞም ኣትለታት እዚኣቶም እውን ቅድሚ ሕጂ ብወፃኢታቶም ኮይኖም ኣብ ዝተፈላለዩ ኣህጉራዊ ውድድራት ይወዳደሩ ነይሮም ኢልና ኣለና። ለብዘበን ግን ከምኡ ይገበርና። ንኩሉ ኣትለት ኩሉ ወፃኢታቱ ናይ ምግቡ በሎ ናይ ኣየር ቲኬቱ በሎ ኮታስ ንሓደ ዜጋ ዝግብኦ ክብሪ ተዊህብዎም እዮም ኣትለታትና ኣብዚ ውድድር ዝፀንሑ። ዋላ እቲ ውድድር ኣብ ምርካብ እውን ብፍላይ ሃገራዊ ፌደሬሽን ኣትሌቲክስ ቴክኒካል ናቶም ስራሕ ስለ ዝኾነ ዓብዪ ተራን እጃምን ተፃዊቶም እዮም። ንዕኡ ፋይናንስ ኣብ ምግባር ከዓ ብሃገራዊ ዓቕምን ብካልእ ዘለና ናይ ደገ ዕድላትን ተጠቒምና ከዓ እዞም ኣትለታት እዚኣቶም ንመጀመርታ ግዜ ብወፃኢታት ናይ መንግስቲ ብወፃኢታት ናይ ሃገራዊ ኦሎምፒክ ኮሚቴ ከይዶም ተወዳዲሮም ክወፁ ከም ዘለዎም ጌርና ኢና። ከምኡ ስለ ተገብረ ከዓ ናይ ብሓቂ ሓያላት ኣትለታት ብፍላይ ደቂ ኣንስትዮ ካብዘን ንብለን ዘለና ሲ ክልተ ኣትለታት ደቂ ኣንስትዮ ብከምኡ ኣብዚ ተሰሪሐን ባዕለን ዘይኮናስ ኣብዚ ግቡእ ዝኾነ ስልጠና በዓል ዶልሺ ተስፉሲ እሱ ጥራሕ እውን ኣይኮነን። እቲ ማህደር ትምህርቲ እውን ዝበሃል ኣሎ። ዳርጋ ን2 ዓመት በዓል ዶልሺ ተስፉ ከዓ ተወሳኺ ን2 ዓመት ካብ ኢንተርናሽናል ኦሎምፒክ ኮሚቴ ወይ ከዓ ካብ ኦሎምፒክ ሶሊዳሪቲ ማህደረ ትምህርቲ ተረኺብወን ንወርሒ 500 ወፃኢታት ዶላር እንዳተገብረለን ክሳብ 7500 እንዳተገብረለን ብግቡእ ክስልጥና ብግቡእ ክብላ ክድር። ስለዚ ለብዘበን ናይ ብሓቂ ፍሉይ ተገይሩ ዝብል እምንቶ ኣለኒ። እዚ ከዓ እቶም ካልኦት ክምስክርዎ ከዓ ዝያዳ ተስፋ ገብር። ሓቂ ዝረሓቐ ኣይኮነን። ፅቡቅ ልኡል፣ ተስፋ ገብር ከዓ ክቕፅል ብኸም መንገዲ ናብቲ መምዘኒ ክንከይድ። ብኸመይ ኢኹም መዚንኩሞም እዞም ኣትለታት ናብዚ ውድድር እዚ ንኽኣትዉ እዞም ተወዳደርቲ ብምልኦም ማለት እዩ? ምክንያቱ ተሰሚዕኻ ክስቶ ክምረፅ ነይርዎ፣ ክስቶ ክምረፅ ነይርዎ ዝብል ዘረባታት ኣሎ። ገለገለ ባዕሎም እቶም ኣትለታት እውን ክንኣቱ ግባአና ነይሩ ዝብል ነገራት ሰሚዕኻ። እንታይ እዩ ነይሩ እቲ መምዘኒታት? ንፁር ኣይኮነን ድዩ? ፍሉጥ ኣይኮነን ድዩ? ምስቲ ናይ ቅድሚ ሕጂ ዓመት ብዙሕ ግዜ ትሳተፍ እያ ኤርትራ ኣብ ውድድራት ኦሎምፒክ። ስለዚ በዛ ኣርኢኻ ናይ ቅድሚ ሕጂ ዝነበረ መምዘንን ሕጂ ፍሉይነት ኣትይዎ ድዩ? እንታይ ኢኸ ነይሩ እቲ መምዘኒ ከተብርሃልና? ምግናን ደኣ ከይኸውን እምበር ኩሉ ግዜ ሃገራዊት ጋንታ ክትመረፅ ከለኻ ምዕዝምዛም ኣሎ። ኣነ ከዓ ኣጋጣሚ ዕድል ነቲ ሕጂ ናይ ኦሎምፒክ ፕሬዚደንት ኣለኹ ኮይነ እምበር ኣብ ዝሓለፈ ክልተ ተርም 8 ዓመት ከዓ ፕሬዚደንት ናይ ሃገራዊ ኣትሌቲክስ ኤርትራ እየ ነይረ። ኣብቲ ዝሓለፈ ዝነበረ ምዕዝምዛማት ካብ ናይ ሎሚ ዝያዳ እዩ ነይሩ። ብኸመይ ኢና ንመርፅ ንዝብል ሕቶ ነፍሲ ወከፍ ፌደሬሽን ባህሪ ናይቲ ውድድር ስለ ዘሎ ነናይ ገዛእ ርእሶም መምዘኒ እዩ ዘለዎም። ኣብዚ ግዜ እዚ ከዓ ብፍላይ ሃገራዊ ፌደሬሽን ኣትሌቲክስ ኤርትራ ካብቲ ውህሉል ተመክሮ ተበጊሱ ኩሉ ኣትሌት ዝፈልጦ ቅድሚ 6 ወርሒ በየናይ መንገድን ቅጥዕን ክምረፅ ከም ዘለዎ ብግዜ ዓይነታት ውድድር እውን ንባዕሉ ንኣብነት እቲ ጎልድ ሌቭል ዝበሃል ኣሎ፣ ብሮንዝ ዝበሃል ኣሎ፣ ወዘተ ዝበሃል እውን ኣለዎ። ንኣብነት ሕጅስ እዚ ንባዕሉ እውን እቲ ቋንቋ ካልእ ስለ ዝኾነ ነቲ ሰማዒና ከዓ መታን ከይነሀውትቶ ሕፀር ከነብሎ እዚታት እውን ኣሎ። እዚ ኩሉ እዚ ኣብ ግምት ዘእተወ መዕቀኒታት ኮፍ ኣቢሎም ኩላና ክንዛረበሉ ከም ዘለና ዝሓሸ ኢሉ ከዓ ኣቢልና ኢና። ንሕና ከዓ ርእይቶ ንህበሉ መጠረሹ ማለት ናይ ኦሎምፒክ ኣብ መጠረሹ ናይ ኦሎምፒክ ጋንታ ስለ ዝኾንካ ኦሎምፒክ ከዓ ነዛ ጋንታ እዚኣ ናይ ብሓቂ ንኦሎምፒክ ትውክል እያ ኢሉ ከዓ ክቕበላ ክኽእል ኣለዎ። ግን ናይ ለብዘመን ዝነበረ መምዘኒ ብቕዓት ሃገራዊ ኦሎምፒክ ኮሚቴ ጥራሕ ዘይኮነስ ብፍላይ እተን ፌደሬሽን ዝገበሮ ግን ካብ ናይ ዝኾነ ይኹን ግዜ ንላዕሊ ዝሓሸ ነይሩ እዩ ዝብል ሃገራዊ ኦሎምፒክ ኮሚቴ ተቐቢልዎ እውን ብቑዕ ኣይኮነን። ኮሚሽን ስፖርት እውን ከም ሓፈሻዊ ንሃገር ዝማእዝን ናይ ስፖርት ፖሊሲ ሜከር መጠን ከዓ ስጋብ ዝኾነ ይኹን ሕጊ ዘይተጣሕሰ ብዙሕ ዘእትዎ ነገራት የለን። ምዕዝምዛማት ተበዚሑ፣ ክስታት ተበዚሑ ግን ናይ ምርኣይን እቲ ውሳኔ ዳግም ናይ ምኽላስን ሓላፍነት ስልጣን እውን ኣለዎ። ግን ብተዛማዲ ኩሉ ግዜ ኣብ ምርጫ ከም ዝበልክዎ ምዝዕምዛማት ኣሎ፣ 100 ካብ 100 ክተምፅኦ ኣይትኽእልን ኢኻ። ስለዚ ኣብ ግዜኡስ እናተቐየረ እዩ ዝኸይድ ማለት እዩ እቲ መምዘኒ። ኣብ ነፍሲ ወከፍ ሕጂ እንታይ እቲ ከምቲ ዝበልኮ ንኣብነት ሕጂ ኣነ ኣብ ኣትሌቲክስ ነይረ ቅድሚ ሕጂ ዝቐለት ነበረት፣ ኩሉ ነገር ኣብ ግምት ከየእተና እንዳማዕበለ ከይድ ማለት እዩ እቲ ሳርሓኻ። ንኣብነት ሕጂ ዝቐለለት ዘይተተሓማሚ ዘይተባእሰካ ዝበለፀ ሰዓት ዘለዎ ኢልና ጥራሕ ኢና ንሓልፎ ኢና ቅድሚ ሕጂ። ኣነ ብዝነበርኩሉ ኣትሌቲክስ እኳ ካልእ ዋላ ሓንቲ መምዘኒ ነበረትና። ዝበለፀ ሰዓት ዘለዎ ስጋብ ብኦሎምፒክን ብወርልድ ኣትሌቲክስ ቅቡል ዝኾነ እቲ ዝበለፀ ሰዓት ዘለዎ ይኸይድ ትብል ኢኻ። እዚ ስለ ዝገበርካ ግን ናይ ብሓቂ ንሃገር ክውክል ዝኽእል ኣትለት መሪፅካ ኣለኻ ማለት ኣይኮነን። ተገዳሲ ክኸውን ዝግብኦ ኩሉ ኣለዎ። ናይ ብሓቂ ካብዛ ግዜ እዚኣ እሞ ሰብ ዝኸምፃልና ክትብል ከዓ ክትክእል ኣለካ። ስለዚ ሎሚ ከዓ ተወሳኺ ሕግታት ተወሲኽዎ። ምስ ናይ ካልኦት ዓለማት ኣገባብ ኣመራርፃ ተመሳሳሊ ድዩ ናትና? ብርግፅ እዚ ሕጂ ዝገበርዎ መፅናዕቲ ብፍላይ ሃገራዊ ፌደሬሽን ኣትሌቲክስ ኤርትራ ንናይ ብዙሓት ሃገራት ናይ ምርጫ ዓበይቲ ሃገራት ዝበሃላ ኣብ ግምት ዘእተወ ገሊኡ እቲ ናይ ምርጫ ኩነታት ኣፕሊካብል ክኸውን ይኽእል፣ ገለ ከይከውን ይኽእል እዩ። ዳርጋ ውድድር ናይ ኣትሌቲክስ ዋላ ብዓብዪ ስፖርት ውድድር ናይ ሓካይምን ናይ ሳይንቲስት እዩ ኮይኑ ዘሎ። ብኡ መጠን ስለ ዝኾነ እቲ ሰራርሓና ፅባሕ እውን ብኡ መጠን ክኸደሉ ዝኽእል መንገድታት እውን ክዓቢ ይኽእል እዩ ዝብል እሙንቶ እዩ ዘለኒ። ኣብ መወዳእታ ኣቶ ልኡል፣ እንታይ ኢና ክንፅበ? ንሕና ከም ሃገራዊ ኦሎምፒክ ኮሚቴ ኤርትራ ይኹን ከም ሃገር ክንሳተፍ ኣይኮና ንኸይድ ዘለና። ኤርትራ ንጉዳይ ናይ ተሳታፍነት ኣብ ኦሎምፒክ ብዙሓት ሃገራት ዘይገበርኦ ሓሊፍና ኢና። ስለዚ ክንሳተፍ ጥራሕ ዘይኮነ ክንወዳደርን ክንስዕርን ኢልና ኢና ንኸይድ ዘለና። ስለዚ ተስፋ ገብር ኣብዚ ዓመት እዚ ንሕና ካልኣይቲ መዳልያ ከነምፅእ ወይ ከዓ ክንውስኽ። ከምኡ ክብል ከሎ ከዓ ብሃሰሰ ለበባ ዝዝረብ ዘሎ ዘረባ ኣይኮነን። ምክንያቱ ንሕና ነቲ ናይ ዓለም ናይ ውድድር ብልጫ በፂሕና ኢና። ከም ዝበልክዎ ኣብዚ ነዊሕ ርሕቀት፣ ኣብ ነዊሕ ርሕቀት ፍሉይ ስም ኣለና፣ ፍሉይ ዓቕሚ ብቕዓት ከም ዘለና ኣረጋጊፅና ኢና። ናይ ዓለም ናይ ማራቶን ሻምፒዮን ካብ ምዃን ንላዕሊ ትማል ተደኣ ግርማይ ገብረስላሴ ሻምፒዮን ናይ ዓለም ኣብ ወርልድ ኣትሌቲክስ ኮይኑሲ ሎሚ ዕቑበይ ክብሮም ንበሎ፣ ዮሃንስ ገብረ ጊዮርጊስ ንበሎ፣ ዋላ ጎይትኦም ክፍለ እቶም ዝሳተፉ ናይ ማራቶን እዮም ከምፅሉ ዘይክእሉ ምክንያት ዋላ ሓንቲ ነገራት የብሎምን። ግን ከዓ በቲ ካልእ መንገዲ ከዓ ኩሉ ዓለም ከዓ ክዕወት ኢሉ ይመፅእ ስለ ዘሎ ኣብዚ ኣብ ግምት ክነእትዎ ክንክእል ኣለና። ብሓፈሽኡ ግን ዓወት ሒዝና ንክንመፅእ ግን ኣፀቢቕና ሰሪሕናሉ ኢና። ሓያላት ኣትሌታት ሒዝና ኢና ነሰልፍ ዘለና። እዚ ብፍላይ ብቀዳማይ ደረጃ ንሰርዖ ናይ ማራቶን ኣብኡ ክነምፅእ ኢና ዝብል እምንቶ ኣለኒ። ብካልኣይ ደረጃ ዝስራዕ ዓብዪ ተስፋ ዘለዎ ኣሮን ክፍለ እውን ኦሎምፒካዊ ኣትሌት እዩ። ባይዘወይ ንእግረ መንገዲ ኣብዛ ፍልይቲ ናይዛ ሃገራዊት ጋንታ ናይ ኦሎምፒክ ናይ ለብዘበን ቅድሚ ሕጂ ዳርጋ እቶም ኦሎምፒካዊ ኣትሌታት ክደጋገሙ እዮም ፀኒሖም። ለብዘበን ግን ዳርጋ 80 ሚእታዊት፣ 90 ሚእታዊት ሓደስቲ እዮም። ኩሉ ግዜ ኣብ ዝኾነ ይኹን ስራሕ ኒው ብላድ ክኣቱ ከሎ ከዓ ለውጢ ከዓ ክመፅእ ከም ዝኽእል ከዓ እዚኦም ንባዕሎም ነቶም ኦሎምፒካውያን ኣትሌታት ስዒሮም እዮም መፂኦም ዘለዉ። በቲ ካልእ መንገዲ ከዓ ኦሎምፒካውያን ኣትሌታት ከዓ ኣለውና። በዓል ኣሮን ክፍለ ከዓ ንባዕሉ ኣሮን ክፍለ ሕጂ ኣብ 10,000ን ኣብ ፍርቂ ማራቶን፣ ፍርቂ ማራቶን ሲ ካብ ዓለም ኣብ ዴንማርክ ኣብ ተኻየደ ዝሓለፈ ዓመት ካልኣይ ዝወፀ እዩ። ስለዚ ኣብ ፍርቂ ማራቶን ካልኣይ እንተ ወፂኡስ ኣብ 10,000 ቀዳማይ ወይ ከዓ ካልኣይ ሳልሳይ ዘይወፅኣሉ ምክንያት እውን የለን። ደልሱ ተስፉ እውን ኣብ ሃገርና ንሃገራዊ ሪከርድ ክልተ ግዜ ተሰይራቶ ሲ ኣብ ዓለም ከይዳ ሻምፒዮን ዘይትኾነሉ ምክንያት ዋላ ሓንቲ ነገራት የለን። ራሄል ትበሃል ሓንቲ ፍልይቲ ኣትለት ኣብ ኣትሌቲክስ መፂኣትና ኣላ። ኣብዚ ውሽጢ ዓመት ክልተ ዓመት ቦኽ ኢላ ዝወፀት ኣትለት እያ። ፎር ሹር እንተ ደኣ ኣብ ለብዘበን ኣብ ጃፓን ተይተዓዊታ፣ ምሉእ ተስፋ እዩ ዘለኒ ኣብ ፓሪስ ኣብ 2024 ኣብ ዝካየድ ኦሎምፒክስ ገለ መዳልያ ከተምፀና ትኽእል እያ። ምክንያቱ ቅልጡፍ ዝኾነ ምዕባለ፣ ዝኾነ ትኹን ጓል ኣንስተይቲ ተሳቲፋ ዘይትፈልጥ ውድድር ኣብ 5000 ክትከይድ ከላ ካብ ሰልጠንታን ኩሉ ሰብ ዝምስክረላ ነበረ፣ ራሄል ከተምፅኣልና ምዃና ኣሚንና ኢና ንኸይድ። ስለዚ እዚ ኣሎ። እቶም ካልኦት ኣትለታት እውን በብግዲኦም ኣየምፅኡን ማለት ኣይኮን፣ ከምፅኡ ይኽእሉ እዮም። ኣብ ካልኣይ ደረጃ ንሰርዖ ኣብ ብሽክለታ እዩ። ኣብ ብሽክለታ መዳልያ ንክመፅእ ምናልባት ምስቲ ሓፈሻዊ ኩነታት ናይ ኣፍሪቃን ኩነታትን ክንበሎ ኣሎ፣ ኤርትራ ናይ ቀዳመይቲ ናይ ጸሊም ኣፍሪቃ ኣብ በዓልቲ ውድድር ፍሬንች ተፈታቲ፣ ኩሎም ከዓ በዓል መርሃዊ ቅዱስ ዝበሎም በዓል ኣማኑኤል ገብረእግዚኣብሔር ፕሮፌሽናላት እዮም። መርሃዊ ቅዱስ ኣብ ዝሓለፈ ዝተኻየደ ውድድር እውን ዳርጋ ብደረጃ ዓለም ኣብ ቀዳማይ ካልኣይ ደረጃ ዝተሰርዐ እዩ። ዋላ እውን መዳልያ እንተዘይትምፀ ንኤርትራ ኣጸቢቑ ስማ ከድምቕ ዝኽእል ውፅኢት ከምፅኡ እዮም ዝብል ርእይቶ እዩ ዘለኒ። ጽቡቕ መዓልቲ የውዕለና። ኣነ እቲ መዳልያ ናይ ምምፃእን ዝያዳ ተወዳደርቲ ኮይና ናይ ምቕራብ ዓቕምን ብቕዓትን ኣለና ዝብል እምንቶ እዩ ዘለኒ። ኣዚና ነመስግነካ ኣቶ ልኡል ፍስሃየ፣ ፕሬዚደንት ሃገራዊ ኮሚቴ ኦሎምፒክስ ኤርትራ። የቐንየልና። ኣነ እውን ነመስግን፣ ክብረት ሃበለይ፣ የቐንየለይ። Thank you very much.